ካብ ዝቀረባ ግዜ ፌደራል መንግስቲ ተመሓላለፈ መልእክቲ ነይሩ ኩሉና ተሓሳስበና ንሱ ብምልከት ሓበሬታ ንምሃቢ ምስ ጉባኤ ናይ ህወሓት ተኣሳሲሩ ናብ ኩናት ክኸይድ እዩ ዝብል ናብ ግጭት ክንኣትዩና ዝብል ነገር ዝሓለፈ መልእክቲ ነይሩ ንሕኖም ሰሚዕና ኢና ሃገርና ካሊእ ከም ህዝቢ እውን እንታይ እዩ ዝፍጠር ዘሎ ናብ ምድንቃፅ ናብ ስጋኣት ዘእተወ እዚ ምስ ፌደራል ተዘራሪብና ኣልዩና ብቐጥታ ዋት ክንዘራርቡ ደልየና ብቐጥታ በዓል እውን ይኸይደ ናብ 2-3 መዓልቲ ቀጥታ ዘርብ ጌርና ኣልዩና ንምንታይ ከምኡ ዓይነት መልእክቲ ን ሓሊፉ ዝብል ማለት እዩ ከምዚ ናብ ውግእ ዘኽይድ ምንም የብልናን ንሕና ዝስምዕ ፕሪቶርያ መሰረት ጌርና ዋላ ናብ ግጭት ዘኽይድ ነገር ተሃለውን ተዓጊስና መስዋእት ከፊልና ኣብ ንኸደለዋን ጉባኤ ካይዲ ተባሂሉስ ናብ ጦርነት ዝበሃል ካብ ዝመፀ እዩ እዚ ዘለና ቅሬታ ማለት እዩ ገሊፅና ኢና በደባባይ ከዓ ስለ ተዘርበ ኩሉ እውን ፈሊጡ ወይ እቶም ዝኸበሩ ጠቅላይ ሚኒስትር ናይ በዓሎም ቅሬታ እውን ነይርዎም ኣብ ተካይዳና ስለዚ ናይ በዓልና ገሊፅና ኢና ኣነ የ በጊሰ እዩ ምክንያቱም ኩናት ዝብል ንሕናይ ንደሪኦም ንምንታይ እዩ ዝብል ንራኸብ ዝብል ንሶም ገልጢፎም መልሲ ሂቦም ዳርጋ ሽዑዮም ንራኸብ በር ብቐጥታ ማለት እዩ ስለዚ ብኣካል ተራኺብና ኢና ተማየጥና ኢና ናብ ኩናት ዘኽይድ ነገር የለን ዘኽይድ ብሱርስ የለን ክዝረቡ ነይነበሮን ዝብል ናትና እዎ ክዝረቡ ነይነበሮን ጉባኤ ምክያድ ዝኾነ ይኹን ጉባኤ ኣፍለጦ ይሃሎ ይሃሎ ብዘይገድስ ሰላማዊ ዘተ እዩ ሚጢ ኩናት ዝእወጀሎ ይኮነ ኩናት ዝእወጀሉ ጉባኤት ኮይኑ ካ ዘረባ እዩ ምስ ኣወጀ ኣኸው እንዳሓር እውን ከይድ ማለት እዩ እዚ ግን ሰላማዊ እዩ ኣብ ክልል ሰሚዕ ፕሪቶርያ ንካ ዝስራሕ ዘሎ እዩ ያብቲ ኩሎም ዝፈልጦ ትወድብ ማዕቲ ኣኼባታት እዩ ዘካየድ ጉባኤ ስለዝተባሃለ ስተኣሽሙ ክገብር ኣይግባእ ነይሩ ኢልና ኣቢልና ኢና ስለዚ ናብ ኩናት ዘኽይድ ነገርስ የለን እዩ የለን ብኣና ከምኣኢልና ኢና ገሊፅና ያው ሰሙም ዝሓሰቦ ገሊፆም ናዮም ግን ዘኽይድ የብልናኒ ኣብ ፍልጦ ጥራሕም ትኽእሉና ንድሕር ዘይትፈልጦ ጉባኤ ኮይኑ ኣይፍልጦ ኣይንፈልጦ ትብሉ ተወዲዩ ብፍላይ ናይ መረፃ ቦርድ ጉዳይ ድሓርን ከልዕል እየ ዝተኣሳስረ ያው ፍለጥ እዩ መረፃ ቦርድ ዘይፈልጦ እንትኮይኑ ኣይፈልጠካን እዩ ዝበሃል ዋሕዙን ኮ ይፈልጥነን ብትሕጊ ይፍለጥን ንሕና ንፍለጥ ብስምዕ ፕሪቶርያ እዩ ብካሊእ ኮይ ንፍለጥ ስለዚ ተቀይረ ነገርስ የለን ማለት እዩ ጉባኤ ነካየድ ኣይነካየድ ምንም ለውጥ የብሉ ንሕወሓት ኣፍልጦ እንተዘይብቅ ሕዚ እውን ዳርጋ 2ልተ ዓመት ኣፍልጦ የብልና ናትና ኣፍልጦ ስምዕ ፕሪቶርያ እዩ ስለተፈራርና ኢና ንረኸብ ዘሎ ናብቲ ናይ ዓዲ ሕጊ ሰይኣተና በቲ ናይ ሕጊ ዓዲ ምትሕደር ማለት እዩ ማለት ትውድብ ጥራሕ ኣይኮነ ተጠቕላላ ማለት ሕጊ ይሰርሕ እንተይኮነ ገና ኢና ኣይኣተና ናብቲ ስርዓት የለና ኮይል ናብቲ ፌደራል ፓርላማ የለናን ኣብ ፈፃሚ የለናን ስሩዕ መንግስቲ እውን የጣይሽናን ግዜዊ እዩ ዘለና ገና እዩ ፖለቲካዊ ዘተዘልዮው ነዚ እዩ ዘይትወድኡ ነገራት ብዙሓት ስለ ዘሎ ተንጠልጠሉ ኣብዚ እውን ተፈለየ ነገር ይህሉ እንተኾነ ቅዲም ክዳእ ነይሮ ባሃልቲ ኢና ተፍልጦ ተዘየለ ግን ኣኼባ ጉባኤ ስለ ዘካየድካስ ኩናት ዝበሃል ብሱር ጌጋ እዩ ዝብል ሓሳብና ኣቢልና ኢና ኖይ ዘኽይድስ የለን እዚኣ ክትፍለጥ ኣሎ ና ዘኽይድ ከምዚ የለ ዋላ ፍልጦ እይሃልዎ ብዝብል ማለት እዩ ኣይንፈልጠኩም ይኹም ክትብሉና ትኽእሉ እምበር ኩናት ዝበሃል ብስሩ ጌጋ እዩ ኣይንፈልጠኩም ግን ይርደአና እዩ ንሕና ው ንምንታይ ኣዶንግያ ገልፃ እየ ንሳውን ማለት እዩ እታ ፍልጦ ትምልከት ውን ንበልኩም ስምዕ ያ ኩሉና ንፈልጦ እዩ ብሕወሓት ሸም ትበልፍ ስለዝኾነ ናብታ ሰላማት የሎ ተደራዳራይ ንሱ እዩ ግዜዊ ምሕዳሩ ዘጣየሸ እውን ንሱ እዩ ካብ ተሸባርነት እውን ዘልዕልዎ ኣብቲ ማእኸላይ መንግስቲ እውን ህወሓት እዩ ድሕሪኡ ተፍልጦ ሕጋዊ ዝበሃል ክወሃብ ነይሩ ማለት ሰርቲፊኬት ናብቲ ስርዓት ንምእታው ዝኽልክልስ ነገር የለን ንምንታይ መፅኒሖም ናይ ባዕሎም እዩ ያ ትፈልጦ ኣዋጅ የለን ዝተሰረ ዘይምለስን እናበሉ ማለት እዩ ናብቲ ምምሕዳራውን ሕጋውን ነገር እትዮሞ ብኣና ጌጋ እዩ ዝብል ክሳብ ሕዚ ቋምና ማለት እዩ ስምምዕ ፕሪቶርያ ምስ ፈፀምና ክወሃብ ዝነበሩ እዩ ብፍላይታ ናይ ኣሸባሪነት ትብል ካብ ፓርላማ ምሰልዕልዋ ትውዳእ ኣሸባሪ ይኮንካ ተባሂልካ ሶም ዝወሰኑ ኣሸበርቲ ኣይኮነ ንሶም ዝበልዎ ማለት እዩ ምስተልዓለት በቃ ተወዲሉ ሰላማዊ ፓርቲ ኮይኑ ኣሎ
ታ ፕሪቶሪያ ሰላማ ኮይነሎ ታሸባር ዘለውን ልዕለም ዋለው ነፃ እዩ ማለት እዩ ኣውቶማቲክ ይዘ ኩን ነይሩ ሶ ብኣና ብፖለቲካ ምክንያት እዩ ዝተዋህበ ሕወሓት ብፖለቲካ ምክንያት ናይ ምክታ ሓይሊ እዩ ዝተሓሰበ ክጥፉና እዩ ፍለጥ እዩ ያው ምስ ህዝብና ገጢምና ኢና ዘወቢልና መሊእኻ ዘይተፈትሐ ፖለቲካዊ ዘውታእሽ ማለት እዩ መሊኡ ፍትሐን ማ ይኽእል እንተዘተ ኣብ ዘይብሉ ግን ተራዳሪእኻ ክስራሕ ነይሩ ኢና ንብል ስለዚ ዋላ እዛ ናይ ሕፂ ርክብና ናብዚኣ እውን ያ ከይዳታ ዝርርብ ንምንታይ ከምዚ ተባሂሉ መብሪ ሃበ እንተይኮነስ እታ ፍልጦስ ንምንታይ እያ ዘይተዋሃበት በዚ ተጣሪ ምስር እውን እቶም ዝምልከቶም ኣካላት ተፀዊዖም እዮም ነሮም ኣንክድ ዘለዉ ኣነ ምስኦም ክዘራርብ ከይደ ግን ካልኦት እውን ነሮም እዚኣ እውን ክንዘራርብ ኣለና ማለት እዩ እታ ናቶም ሓንቲ ቅሬታ እታ ናይ ኣፍልጦ ብኡ ዘይኮድኩም ነሩ ከመይ ጌርና ንኸይድ ንሕና ንምንታይ እታ ሕዚ ውፅሕሞ ዘለኹም ኣዋጅ ሓደ ቅድሚኡ እዩ ዘይቲ ኣፍልጦ ክውሃበና ዝነበሮ እቲ ኣዋጅ ምስ ወፀትከ ከም ብሓዱሽ ተመዝገቡ እያ መይ ንምዝገበን ወላ ሕዚ ንምዝገበን ሕወሓት ሓዱሽ ተባሂልኩ ምዝገበ ይኽእል ብስሩ ፀባሕ እውን ኣይትኸውንን እዚኣ ሓዱሽ ፓርቲ ኣይኮነን ካልኦት ነገራት እውን ኣለዎ ሓዱሽ ኢልካ መምዝጋብ ማለት እዩ ኣካል ናይቲ መኸተ እዩ እንታይለዎ ወኢልካ ክእቶ ይከኣል እዩ ክንገብራ ይንኽእል እዚኣ ኣክቹዋሊ ምስ ተቃልስ ናይ ህዝቢ ትግራይ ትኽእል እያ ናይ ሓደ ወዲ ጉዳይ እውን ኣይኮነን ምስቲ ንብሎ ዘለና ፖለቲካዊ ዘተየልዮ ዝርብ ንብሎ ተኣሳሰረ እዩ ምስቲ መኸተ ዝተኣሳሰረ እዩ ምስ ትፈፂሙና ንብሎ በደል ዝተኣሳሰረ እዩ ምስ ትፈፀመና ግፍዒ ዝተኣሳሰረ እዩ በርካሊእ ውድብ ተዝኾን ፅቡቅ ኢልና ምክዳይ ነርና እንታይ ኣለዎ ኢልና ስለዚ ከም ብሓዱሽ ኣይንኸድ ብታ ስምዒነት ፕሪቶርያ ንኸይድ ማለት እዩ እታ ስምዕነት ናይ ሒዝና ክሳዕ ሳ ዝሃለወት ንሕና ፍልጥ ኣለና እዩ ብዓለምን ፍልጥ ኣለና እዩ ኢንተርናሽናል ኮሚቲ ይረኽበና እዩ ብታ ስምዕነትና ፊሉ ሕወሓት ውን ስለ ዝፈለጥ እውን ይረኽበና እዩ ግን ብታ ስምዕነት ካብቲ ኣሸባሪነቱ ተላዒልና ኢና ስለዚ ትጉለት ናይ ፌደራል እዩ እታ ኣዋጅ ናል ሕዚ እውን ስለ ዘልዓልና እያ ዘልዕላ ዘለኹ እንታይ ኢና ኢልና እውን ክትፈልጦ ናልክ ኩሉ ፈልጦ ስለ ዘሎ ኣዋጅ ያው ንኣኹም ኢልና ኢና ውፅኦ ዝብል ኣነ እውን ይፈልጥ እየ ከመጀመርያ ውፅእ ዘለውን እቲ ቤት ምክርስ ሰነናይ ቤት ፓርላማ ሰነ መወዳእታ እንዲ ክረምቲ ዝወፅእ ቅድሚኡስ ክንወዳእ ኢና ኢሎም ቃልኣት ይምና ነሮም እዩ በቲ ቃሎም ታሽሙ ወፅ እያ እታ ትሕዝቶ እያ ታፀገም እታ ትሕዝቶ ንዝተሰረዘ ሕጋዊ ሰውነት ክምለስ ይኽእል ትብል የብለ እታ ኣዋጅ ተሪኢኹማ ማለት ንዝተሰረዘ ሕጋዊ ሰውነት ይመለስ ዝብል የብላ ንምምዝጋብ ግን ኣለዋ ብሕፅር ግዜ ክልተ ሰሙን ውድ ውሽጢ እውን ምምዝጋብ ይከኣል እዩ ትብል ኣላት እያ ንሱ ካብቲ ናይ ቅድሚ ሕዚ ኣዋጃት ይፍለይ እታ ምምያሽ ዝባሃለት ንሳስ ንኣኹም ኢልና ኢና ውፅና እያ ካልኦትን ክጥቀሙላ ይኽእል እዮም ግን ንሕወሓት እውን ተባሂል እዩ ቀሪቡ ማለት ዘራድዩና ኣለና ዋ ንሕና ዝተሰረዘ ይመለስ ኢና ንብል እምበር ሓደሽተ ይኮንና እዚ ንፋኑ ይኸውን ናብ ፓርቲ እንተተቐይሩ ናብ ሰላም ክኣት እየ እንተብ ንካልኦት ውድባት እውን ይኹኑ ኣብ ቃልሲ ዘለዉ ሰላም ተፈራዮም ግን ፓርቲ ዘይነበሩ ማለት እዩ ሕወሓት ግን ናይ 5 ዓመት ዕድመ ዘለ ውድብ እዩ ስለዚ ብኡ ክንምዝገበ ይንኽእልን ኣሸበርቲ እውን ኣይኮነን ኣይ ዓመፅቲ እውን ኣይኮነን መኸተ እዩ ወራር መፂና ምክት ስለ ዝነበረኒ መንግስቲ እውን ኢና ንመርሕ ነርና ስለዚ ይፍለ እዩ ናይ ሕወሓት ተፍለ እዩ ናብቲ ኣሰይተእትውና ናፍታ ንካሊእ ኢልኩም ዳለኹማ ኣይተእትውና ተመላለሲ ናብ መንጎ መጨረሹ ኣብ ሰነ ያው ሰነ ከባቢ ኣሰሙን ባዕላ ወፅያ ኣብቲ ሳልሳይ ሰሙን ምስቶም ዝምልከቶም ተዘራርና ምስዝልከም ስቶም ተኸብሩ ጠላይ ምስትሩን ተዘራርና ነርና ኢና ጉዳይ እዚ ዋና ኹም ኢልና ኢና ኣውፂና እዮም ዋ ሙና ናይ ትምልስን ኣነ ምስቶም ዝምልከቶም ካልኦት ተዘራርዩና መጨረሻ ደብዳቤ ፅሒፈ ያው ናይ ውድብ ዋ ፖለቲካ ውሳነ ሃውና በቲ ዝኒሀ ኣዋጅ ተዘራርብና እውን ኣይትኮነ ዘላ ናብኣይ ንኣቱን ሕዚ ፖለቲካ ውሳነ ይዋሃበና ኢለና ፅሒፍና ኢና ናብ ጠቅላይ ሚኒስትር ቤት ፅሕፈት ማለት እዩ ባይዞ ክሳብ ዛ ሕዚ መልሲ ተዋህበታን ኣይዘርጋሕና እየን ከዓ ብቐታ ናብኦም እያ ተፃሒፋ ተዘራርብና ብኣካል ስለ ዝነበረ ሕዚ ብፅሑፍ ብኡ ኣይንኸድን
ጸገም ስለዘሎ ፖለቲካው ጸገም ስለዘሎ እና ፖለቲካው ሳኒ አተድሊ ፖለቲካው ስለሆነ ዘላዓላ አካል ማይወጣ ላይ መስል ከፊላ ሕዚ ምስተራኸውና ንምንታይ ናብ ጉባኤ ኣትኸደለኹም ዋ መልሲ ይሃብኩምን ተዘራሪብና እኒና ከምዘይኸውን ብሕገ ደንብና ድማ ንሕና ንሰርሕ ጉባኤና ብሕገ ደንቢ ናይ በዓልና ናይ ህወሓት ማለት እዩ። ስለዚ ድሕር ዘይመልስኩምና ኣፍልጦ ክሳዕ ንረክብ ኢልና ሱ ክንብል ኣይንኽእልን ትውድብ ክሰርሕ ኣሎ ቀሳቅስ ኣሎ ትውድብ ማለት ከም ውድብ ፖለቲካ ውድብ ክሰርሕ ኣሎ ናይ በዕሉ ሽግራት ኣሎ ናይ በዕሉ ክሪኦም ከመሓሾም ዝግብኦም ነገራት እውን ኣሎ ብጉባኤ እዩ ዝገብሩ እዚኣቶም ሶሱ ኢልና እናተፀበና ንመዓስ መዓልቱ ዘይፍለጥ ክንፅበይ ንኽእልን ሞኪርና ኢና ተጓይና ኢና ሳትኩም ከም ተጓኹም ንፈልጥ ኢና ግን ኣና ይትምልስ ምንታይ ንግበር ትዘልኩም እዮም ሰባት ውን ነይሮም ዝበልኩም ንዙ እውን ክምልሱ ተባሂሎም እዮም ተፀዊዖም ማለት ናይ ፍትሒ ሚኒስትር ነይሩ ምክትል ጠቅላይ ሚኒስትር ናይ ፒፒ እውን ምክትል ፕሬዚዳንት ንስኦም ኣርባዕተ ናይ ና መጀመርያ ተዛራቢና ኩሉ ኩነታት ማለት ኣነ እውን ዘለኒ ቅሬታ ዝቀረቡ ክሉ መድረክ ድሕሪኡ ንስም ተዛዚቦም ክምለስ እዮም ኣነ እዚ ኣነ ዝርበ የመፅ እዮም ም ሕዚ ኣወዲ ካኸይድ ምስ ተመረፃ ቦርድ እውን ተራኸቡ ሕዚ ካብ ኣውፅኢና ማለት እዩ ኣብ ትሕቲ ቤት ምክሪ እውን ስለዝኾኑ ነቶም ቤት ምክሪ ሓለፍቲ ተነጊሮም ንሶም ክፅውዕዎም ማለት እዩ ብሽዑ ድንገት ኣነ ክምለስ እየ ስለዝበልኩ ኖ እዚ ኣኹም ካ ውድእ ተፀዊዖም ኣብኡ ከዓ ተራኸብና ማለት እዩ ናትና ድሌት ገሊፅና እዚ እቲ መጨረሻ ማለት ካልኦት ዝርዝራት ንገዲፍና ንስኹም ትደልይዎ ፀሓፉልና ኢሎምና ደብዳቤ ትማልል ኢኹና ኢና ደብዳቤ ንሕና ንደልዮ ዝተሰረዘ ይመለሰልና እያትብል ዝተሰረዘ ሕጋዊ ሰውነትና መልሱልና ያው ነቲ ስምዕ ፕሪቶርያ ገል መለጥ ጠቃሲስና ይፀብ ዘለ መልእክቲ እዩ ስለዚቲ ሓደ ውፅኢት ናይቲ ዘተ ማለት ኩሎም ዘለውሉ እዩ ንመጀመርያ ግዜ ማለት እዩ ሕጊ ዘውፅእ ኣካል እኒሄኡ ዝፍፅም ኣካል እኒሀ ተመረፃ ቦርድ እውን እኒሄ ተመሓለፍቲ ኣካቢትን ምክትልን ኣነ ዘሎ ኩሉ ተዛቲና ኢና ናይ ሓባር ተኣሽሙ ስምዕነት ጌርና ሕወሓት ክምዝግ ከም ሓድሽ ተመዝጋባይ እንተይኮነስ ክምለሰሉ ኣለዎ ዝብል ሕጋዊ ሰውነት ክምለሰሉ ኣሎ ዝብል ማለት ሰው ሕጋዊ ሰውነት ናይ መለሰልና ኢልና ደብዳቤ ፅሒፍና ኢና ኣብ ዘድሊ እዋን ክነውፅኦ ኢና ትወረቀት ሕዚ ግን ያው ናብቲ መስርሕ እቲ ስለ ዘሎ ኣይነውፅኦን ዘለና ሊኢኽና ኢና ግን ለዚቲ ሓንቲ ትፍለጥ ዘሎ እዚኣ ናብ ኩና ዘእቱ ምንም የለን እዩ ትዋና ነገር ናብ ኩና ዘእቱ ምንም የለን እንድሕር ዘስተካክልዋ ኮይኖም ሓደ ብዘይንሱ እውን ኩናት ስቁኢልና እውን ተነካይዱ ኩናት ዘእቱ ነገር ኣይኮነን ናይ ኣፍልጦ እዩ ይፈልጦ እዩ ኣነ ስርዓት መረፃ ቦር ዘይፈልጦ እንትኮይኑ ድገሞ እዩ ዝበሃል ኣፍልጦ መሳበካ ድገሞ እቲ ቅድሚሒ ዝገበርኩሞ ኣይንቕበልን እንተኾነ ይቕበለና ዘየለኸ ድገሞ ይበሃል ስለዚ ንውሽጥና ንምትዕራይ የድልየና እዩና የለ ክቡና እንተኽኢሎም ግን ቀደሙ ሞኪርና እንዲና ሕዚ ግን ስምምዕ ተበፅሐሉ ብዘረባ ብምርዳእ ስለዚ መልሲ ንፅበ ከም ዘለና ንፈልጥ ኣለን እቲና ትማልኣት እያ ተወረቀት ብቅርቲ ማሊ ያብኡ ነረ ብቅርቲ ማሊ እውን እትዋ ዝብል ይቀሪቦ ነይሩ ዋ ሕዚ ዳሕመ ጌራ ንኩም ምስተመመራርሓ ይን ትዘራረበለን ማይጠለን ናብ መቕሊ ከይድ እየ እዚኣ ዝሰርሓ ስለዚ ለውጢ እኒሄ ማለት እዩ ኣትሊ ስምዕ እኒ እታናትና ድሌት ናይ ካሊኡ ትግራዊን ድሌት እያ ማለት ዝውድብ ዝስ ሓድሽ ኮይኑ ሕዚ ክምዝገብ ብምዝኾነ ይኹ መንገዲ ኣይኽእልን ስኢሉ ታሪክ ስለ ዘሎ ጥራሕ ኣይኮነ ምስታሕ ዘለና ኣለ ነታት እውን ኣይትኾኑ ምስቲ ፖለቲካዊ ዘተታት የድልዮ ፀገማትና እንብሎም እውን ኣለው ምስ ዝተኣሳስሪ ምስቲ ህልውና ናይ ተወድ እውን ዝተኣሳስሪ ምስቲ ህልውና ናይ ህዝቢ ትግራይ ዝተኣሳስሪ ስለዘፍልጦና መልስ ኢልና ፅሒፍና ኣለና ተማልኣት ያላ በቲ ስርዓት ክሳብ ክልተ ሰሙን እዩ ዝብል ቅድሚ ክልተ ሰሙን ግን ንፈልጥ ኢና ወይ ቅበልዋ እዮም እቶም ተክብሩ ጠቅላይ ሚኒስትሩ እንታይ እዮም ኢሎም ፀሓፍ ከማኢልካ ብቐጥታ ንትመሊሶም ፅቡቅ እተዘይትመሊሶም ንዘራርብ እያ ተባሂልና ፀገም ተጋጢማ ንረኸቡ ስለዚ ቀፃሊ እውን ከም ዝኾነት ሰው እዚኦም ዘልዕሎ ዘለኹ ናይ ግጭት ምንያት የለን እዩ ምንም የብልና ናይ ግጭት ኣብ ምርዳእ ኢና ዘለና ብኣና ናብ ግጭት ዘኽይዱ ነይበር ማለት ዘሕስብ
ኣይነበረ ሕዙ ናብዚ ና መፅሕና ዘለና ተረዳዲኻ ናይ ምኻድ ተተፈትሑ ፅቡቅ ተዘይተፈትሑ ንረኸብ ኢና ተባሂልና በዚኣ ዝመፀት ተፈላለየ ከም ትፈልጥዎ ኣሎዩ እታ ጉባኤ ክትካየድ ዘይደሉ እዮም ቅድሚ ብፌደራል ሓለፍቲ ምስማዕና ዛ ዘረባ ኣብ ናይ ካድራ ኣኼባታት ስሚዕና ኢና ጉባኤ እንተካየድና ኸቦ ኩናት ክጅመር ይኽእል እዩ ዝብሉ ከመይ ኢሉ መፅ እዚ ናብ ዘደራሽ ስሚዐ እዩ መን ከም ዘሎ ይፈልጥ እዩ ድሕሪ ክልሶምን ክልተሶም ግን ሰሚዕና እየ ማለት ማእኸል ስለዚ ንሕና ናይ ውሽጢ ፀገም ኣለና ኢና ንመልሲ እታ ጉባኤ ክትካየድ ዘይደልዩ ናይ ባዕልና ሰባት ኣለዉና ንምንታይ ያው ክረአ ኣለዎ ማለት እዩ ንምንታይ መጨረሻ ብማእኸሉን ሰሚዕና እየ ጌጋ ዋላ ትኹን ንበልና ሰሚዕና እያ ኢና ስለዚ ኣለዉና ኣብዚ ሽግር ዝፈጥሩ እታ ውድብ ከይትዕረ ከይትፀሪ ተማዕርያረ ከይትኸይድ ንህዝባ ከይተገልግል ዝደልዩ ማለት እዩ ስለዚ ምስ ናይ ውሽጥና ዝተኣስር ምዃኑ ክንፈልጥ ኣለና ዋላ በዕሎም እውን ይግለፅዎ ናይ በዕሎም ሓላፍነት እዩ ንሱ ግን ምስ ናይ ውሽጥና ዝተኣሳስር እዩ እታ ዋና ከብላ ዝደሊ ምስ ፌደራል ዘጋጨ ይብልናን ብታ ስምዕነት ፕሪቶርያ እውን ንኸይድና ዘለና ከጋጭ ዝኽእል ኣላውነት እዩ ነይሩ ህዝብና ናብ ቦቱኡ ዘይምምላሱ እዩ ወረቲ ዘይምውፅኦም እዩ ህዝብና እውን ሓራ ዘይምውፅ እዩ ዋ ንስ እውን ኮዶ ተፃዊርኒ ኣለና ብሰላም ብዘተ ንውዳእ የሉ ህዝብና እውን ይርዶ እዩ መስዋዕት ይከፍል ኣሎ ግን ብሰላም ንገሮ እዩ ካብ ናብ ካሊእ ግጭት ንኸይድ ብሰላም ንገሮ እዩ እዚኣ ተፀሚምካ ነዚኣ ናብ ኩናት ተኸይድ እያ ዘይበሉ ጉባኤ ምክያድስ ኩናት እዩ ዝብሉ ወገናት ኣለዎ እቲ ኩናት ዘልዕል ካልእ ነይሩ ትዘልኩም ይንኡ እዩ ጉባኤ ካልኦት እውን ኣሎ ግን ምክንያታት እዚ እኒሄ ኣብ ውሽጥና ሕማም ብኣና ግን ናብኡ ዘእቱ የብልናን ብፅቡቅ ኢና ተራረይና ዘለና Jstudio Team.